حدا بو نخلتين دكو سربرايز نمقبار عينين شفينا حدا بو تايوزدن امو اتقيرونا زنورا ما شفن فتيحون اتزدالو هيا بيرين اتندكو قنا اتهياب دسك بلان سلزي كعالة عندراون بحركان عبت مكينا زنورا متبابق غريدا عبيدا بمحاز ازنت عينة نعقات يوبالتو نسو دما ازن عقات زي كونس نعاخن زدالو خو وهبتو ينتبلن على هندراون تقبيلا ازا رقيت مكينا ديو هبتونا بلتو اتبوون دما مكينا نخبن كم زحاتتون اتزبالأون كم زقبر لني نقرن على هندرخا نحنا زبلنا حادش مكينا مبر زيبلنا كان ديرنا تبلومو نسوخا حراي بمبال زي قبلو انت خوينن نت مجمرك حلف زرايا سب كهبو مخونا حبرلن نساتنون وعلى حدا ملسك هبا ننبو على انت تمامتا عندبت حدا مكينا حساب من اسي بو انت حلف يريومو تسويعون ناو نخمت نقرو اتمن اسيخا ناو بمقرب مكينو كحاسبلو انت دلي حتومو نسو دما يكونن بمبال اتا مكينا كمهبتك هو خمس دلي نقرو دانييلكا يلا قصلو زلس لازم مسلو بحركان نعايت لا قصلي انتبلو اتي سبعي قصيلو اتا مكينا ندق هيبون كم زنبرن كقبلو سلازي كالاون نزا مكينا زدلي ياسب كهبو خمس خونا حبرلو اتمنى سي دما وهبتو عزيز فوت بمبال بتحقواس نافتا مكينا نتخيد عندريخا بابا ازدس زي بصوتا حاجه دفخا اتنعنا زقبانا مكينا هبنا بلتو الهندراون تقبيلا نساتن دقو مخوانن كابز زحشه نغرون كم زقبان نغرتو اتبون دما زقباكن كترخوا عند حر دليخن بعضهن كتسرحلكن بلن نساتن دما ننو عالم بمتممات سرح فتيمن كسرحا خمس يخلا يزاربامو ابونكا كاولو ما انت جميرن ገንዘብ ከም ተخلهم زي وكلن ገንዘብ بخمي كم زمص كمار خم زلواني نغرن عندرا دما نسخا بزلك ابوزح ገንዘብ نعنا كابز زحاشه بلوت مكينا مهبابي كايكونن تبلومو نسخا كل زدليو ነገር ይበን ስለዝነበረ ታቢተኛታት خمس ኾናን ካብ ሕጂ ንድሓሩን በዓልን ሰሪሕን ክገዛ ምዃነን ነገረን ብመስሉ ዝተገረመት አንድራ ድማ እንታይ ብምባል ብዛዕባ እንታይ ይዛረብ ከም ዘሎ እንትትሓቶ ንስኻ እወ ብምባል ምስቲ መንእሰይ መኪና ምሕፃብ ክሰርሕ ከም ዘለዎን ይነግረን እሞ አንድራ ግና ብፍጹም መኪና ሓፃዊት ኮይኑ ክሰርሕ ኣይክእልን በለቶ አልሃንድራውን ቀፂላ ባባ በጃኻ ተረጋጋ ብምባል እቲ ትብሎ ዘለኻ ፀወታ ክኸውን ኣለዎ በለቶ ንሱ ድማ እዚ ፀወታ ኣይኮነን ብምባል ናብቲ መንእሰይ ይኸይድ እሞ ቀፂሉ እውን ደቀይ ምሳኻ ንክሰርሕ እንተፈቒድካለን እዛ መኪና ናትካ ክትኸውን እያ በሎ እቲ መንእሰይ ድማ ነዛ መኪና ክብል ዝኾነ ዓይነት ስራሕ ከም ዝቕበል እንትነግሮ እተቦን እውን ስለዚ ተሰማሚዕና ኣለና ብምባል ኢዱ ሰላም ክብሎ ጀመረ አሞንጎዚ ድማ አንድሪያ ነሳብቲ ዝተሰማምዕዎ ጉዳይ ከም ዘይተዓቱ ትዛረብ አልሃንድራውን አነውን ኣብቲ ጉዳይ የለኹም በለቶም እተቦን ድማ ሕራይሉ ካብ ሕጂ ንድሓር ናይ ገንዘብ መውፅእ ካርድን ክዕፀው እዩ ካብ ሕዚ እውን ዋላ ሓደ ገንዘብ ኣይትረኽባን በለን አልሃንድራ ድማ ከምኡ ክገብር ከም ዘይኽእል እንትትነግሮ ንሱ ግና ቀፂሉ ረሲዐዮ ነይረ ብምባል እዚ ስራሕ ተዘይሰሪሕክን እቲ ሓሲብክኖ ዝነበርክን ጉዕዞ እውን ክስረዝ እዩ በለን አንድሪያ ድማ እዚ ፈፂሙ ክኸውን ኣይኽእልን እንቱ ትብል ንሱኻ ነታት ከምርጫ ይብለን እሞ አንድሪያኻ ከይፈተወት ሓፃዊት መኪና ኮይና ነቲ ውርደት ከም ትቕበሎን ነቲ ጉዕዞ እውን ክስረዞ ከም ዘይብሉን بحركان تتزارب الهندراون مسرحنا نعخذ حق سكان تخوينو أنا ون نتسرح قبل إيه بلتو اتوبونون بتحقوس الراي بمبال ندانيل داتمته نتندقو اتمسارع نخبن حتتو حرايلو كهبن مخوان انتو نقرخا حدا نقرك نقركايلو بمعارك سرحا خمزلوون حبرلو دانيلون كم سيزبلو اتزحازو واحد نخلتين كفافلن امو اتوبون اتقع تصيفن تقبس لزرعي بتتقوارن كسحل جمارا بدحرز اندريا نتزحاب نقحا ازي عزيرو سحيت بلومو على هندرا دما ازوون بمبال نتجرك نابت قوما وش تدربيتو ازينا كمزن كلوا اتبون ندانيل خيدلن يلو سرحانون كما يكمز سرحا كتنقرني خيلو ويخيد بدحرز دانيل نواتن بمخاد عميل كمزالكنين تبلن አንድራ ድማ አባ ኸይዱ ከም ዝኾነ ንምርግጋጽ ናብ ድሕሪት ገጻ ዘወር ትብል እሞ ከምዚ የለም ዝተዓዘበት እውን ብንዕቐት ነቲ ዝሃባ ቁሕትና ኣፍልቡ ብምድርባይ መኪና ምሕፃብ ንዓ ከም ዘይምጥና ነገረቶ አልሃንድራ ድማ ንኣቦና ግን ከምቲ ገብሪ እኽ ተዛሪብ ክነይር ክትብላ እሞ ነሳ ድማ ንኽገድፈንን ነቲ ጉዕዞ እውን ምእንታን ከይስሩ ዘይላ ከምኡ ከም ዝበለት እንትትነግራ ከዓ ተመሊሱ መፂኡ እንተጠይቕዎ ከንታይ ክትገብሪ በለታ አንድሪያ እውን ናብቲ መንእሰይ ዘወር ብምባል
ኩሉ ነገር ከም ዝሓገዝኩኻ ነቦይ ክትነግረይኻ በለቶ። ንሱ ድማ ፈጺሞ ኣይከውንን እዩ ብምባል ክሕሱ ከም ዘይኽእል እንትነግራ ምሳይ ናብ ፀገም ክትኣቱ እንተዘይደሊኻ ከምቲ ዝብለካ ዘለኹ ክትገብር ኣለካ እናበለት ከተፈራርሖ ጀመረት። ኣብ መንጎ እዚ ኣልሃንድራ እቲ ክንገብሮ ዝግባአና ነገር ጌርና ካብዚ ክንከይድ ዘለና ትብላ እሞ ኣንድርያ ግን ብሕርቃን ናብ ተቦና ዝበለና ፀወታ ከኣቶ ይደልን ብምባል ገዲፋቶም ትኸይድ። ብድሕሪ እዚ ዳንኤል ናብ ኣልሃንድራ ብምቕራብ ንሳ ንክትሰርሕ ፍቓደኛ እንተኮይና ሓታ እሞ ክትሰርሕ ከም ዝኾነ እቲ ትነግሮኻ ንኸይድ ብምባል ናብቲ ዝሰርሐሉ ቦታ ሒዝዋ ይኸይድ። ናብታ ትሕፀብ መኪና እንትበፅሑ እውን በበይ ከም ትጅምር ተሓቶ እሞ ናይቲ መኪና ጎማ ፀርጎ ከም ዘለዋ ብምንጋር ናቲ ጨርቂ ሒዙ ንኹሎም ጎማታት ክሳብ ዘንፀባርቕ ከምዚ ጌር ክሕፀብ እየ ኢሉ ከመይ ከም ዝሕፀብ ሓቢሩ ገዲፍዋ ይኸይድ። ነዚ ክትርኢ ፀንሐት ኣንድርያ ድማ ናብኣ ብምኻድ እቲ ትሰርሖ ዘላ ስራሕ ንክተቋርፆን ዓርሳ ክተዋርድ ከም ዘይብላ እንትነግራ እሞ ኣልሃንድራ ከዓ ካብቲ መሬት ብምትሳእ ኣቦና ዝበለና ነገር ዝገብዝ ዘለኹ በለታ። ንሳ ድማ ንስ ከብዚ እንዳሰርሕኺ እቲ ሓፃብ መኪና ግን ኣብቲ ኮፍ ኢሉ ኮምፒተር ይፃወት ዘሎ ትብላ እሞ ኣልሃንድራ ናብኡ ገፃ ዜራ ምስ ረኣየቶ እውን ኮምፒተር ሒዙ ስለ ዝነበረ ብሕርቃን ናብኡ ትኸይድ። ኣብኡ ምስ በፅሐት እውን ንስኻ ኸ ስለምንታይ ኢኻ ዘይትሰርሕ እንትትብሎ ንሱ ኸ ናይ ዩኒቨርሲቲ ፎርም ይመልእ ከም ዝነበረ ይነግራ እሞ ንሳ ከዓ ብሕፍረት ይቕሬታ ብምባል ተፅንዕ ከም ዝነበርካ ይፈለጥኩም በለቶ። ንሱ ድማ ብሓዘን ሓፃብ መኪና ስለ ዝኾንኩ ጥራይ ክመሃርን ፅቡቕ ናይ መጻኢ ሂወት ክህልወኒ ይኽእልን ማለት ክድዩ በላ። ኣንድርያ ድማ ብንዕቐት ሓቂ ንምዝራብ ንስኻ ተፅንዕ ኣይትመስልን እቲ ሒዝካዮ ዘለኻ ኮምፒተር እውን ናትካ ኣይኮነን በለቶ። ንሱ ድማ ብሕርቃን ስራሐይ ርኢኺ ክትፈርድኒ ኣይትኽእልን ትብላ። ኣልሃንድራ መንጎ ብምእታው ነቲ ሓፍተይ ዝበለቶ ነገር ይቕሬታ ግበረላ በለቶ። ንሱ ከዓ ፀገም የብሉን ብምባል ኣብ መወዳእታ እውን ንፉዕ ዶክተር ከም ዝኸውን ይፈልጥ እየ በላ። ንሳ ድማ ብኣግራሞት ናይ ሕክምና ድሃ ተፅንዕ ዘለኻ እንትትብሎ ንሱ እውን እወ ብምባል ናብኡ ምእተዊ ፈተና ይፍተን ከም ዘሎ ነገራ። ንሳ እውን ተመሳሳሊ ትምህርቲ ከተፅንዕ ከም ትደሊ እንትትነግሮኻ ፅቡቕ ብምባል ደቂ ክላስ ክኾኑ ከም ዝኽእሉ ነገራ። ሕጂ እውን ኣንድርያ ኣብ መንጎ ብምእታው ንሕና ብዙሕ ገንዘብ ስለ ዘለና ክንመሃረ ንደሊ እንትብሎ እሞ ዳንኤል ከዓ እቲ ሃብታም ኣቦኽ እንተዘይህሉ ነይሩ እንታይ መገበርኺ ነይርኺ በላ። ቀፂሉ እውን ገንዘብካ ብቐሊሉ ክጠፍእ ይኽእል እዩ ፍልጠትካ ግን ፈፂሞ ይጠፍእን በላ። ንሳ ግን ኣብ ብንዕቐት እንዳስሓቐት ንሱ ናይ ድኻታት ጥቕሲ እዩ በለቶ። ኣልሃንድራ ድማ ኣንድርያ ብምባል ከምኡ ክትብል ከም ዘይብላ ነጌራ እንትትቁጣዐላ ንሳ ግና ምንም ከይመሰላ ሓቂ እየተዛሪበ ንሱ እውን ዘናድድ ነገር የብሉን በለታ። ኣብ መንጎ እዚ ድማ ሓንቲ ታክሲ እንትትመፅእ ኣንድርያ እቲ ዝፅዋዕኮ ታክሲ መፅእ ትብል እሞ ኣልሃንድራ ድማ ናበይ ትኸይድ ከም ዘላ ትሓታ። ንሳ ከዓ ኣቑሑት ንክትገዝእ ከም ትኸይድን ነቦኣ እውን ክትነግሮ ከም ዘይብላን ነገረታ። ኣልሃንድራ ግና ኣቦኣ ክረኽባ ከም ዝኽእልን ክትፈታተኖ ከም ዘይብላን ብምንጋር ክትኸይድ ከም ዘይብላ ዋላ እኳ እንተነገረታ ንሳ ግን ንኸይፍለጥ እየ ብታክሲ ዝኸድ ዘለኹ ብምባል ከይትነግሩ ኢላቶም ናብ ታክሲ ደይባ ትኸይድ። ብድሕሪ እዚ ኣልሃንድራ በጃኻ ከማኣ ዓይነት ሰብ ጌርካ ከይትወስደኒ ትብሎ እሞ ንሱ ከዓ ከማኣ ከምዚ ኮንኪ ይፈልጥ እየ እንትብላ ኣልሃንድራ እውን ኣብ ጥቑ ኮፍ ብምባል ኣብ ዩኒቨርሲቲ ከኣቱ ከም ዝሓሰበት ሓቶ። ንሱ ድማ ኣብዛ ዓዲ እቲ ብዋጋ ዝሓሸ ናይ መንግስቲ ስለ ዝኾነ ናብኡ ንከኣቱ ሓሲበ ዘለኹ ይብላ እሞ ንሳ እውን ናብኡ ናም ዝበሃል ዩኒቨርሲቲ እንተኮይኑ ትሓቶ። ንሱ ከዓ እወይሉ ይምልሰላ እሞ ንሳ እውን ፍሽኽ እናበለት ኣነ እውን ናብኡ ከኣቱ ይደሊ እየ በለቶ። ዳንኤል ድማ ንስኺ ብዙሕ ገንዘብ ኣለኪ እዩ ስለዚ ናብ ናይ ግሊ ክትኣቱ ትኽእል ኢኺ ይብላ እሞ መሳ ድማ እወ ብምባል ኮይኑ ግን መስኡ ክትመሃር ከም ትደሊ እንትትነግሮ ንሱ እውን ፍሽኽ እናበለ ዝኾነ ሰብ ነጊርክ እንተኮይኑ ይፈልጥን ኣብ ውሽጥኺ ግን ዝኾነ ዝተፈለየ ፅቡቕ ነገር ኣለኪ በላ። ኣልሃንድራ እውን ፍሽኽ ኢላ እንትተመስግኖ ኣብ መንጎ እዚ ኣብ ከብዲ ሓቦጅ ወይ ዝብል ድምፂ ይሰምዕ እሞ ከመይዋ እንተኮይኑ እንትሓታኻ እው ብምባል ምግቢ እንተልይዎ ንኽባ ተሓቶ። ንሱ ድማ ኣብ ቦርሳ ሒዝዎ ዝመፀ ምግቢ ብምውፃእ እዚ ዘለኒ ኢሉ እቲ ባናና ሂባ እሞ ንሳ እውን ተቐቢላ ብምስጋን ብሓንሳብ ክበልዑ ጀመሩ። ቁሩብ ክዕልሉ ድሕሪ ምፅንሖም እውን ኣልሃንድራ ቀፂላ ኣቦይ ንዓና ከምዚ ብምግባሩ እንታይ ይኽረክብ ትብሎ እሞ ዳንኤል ከዓ ምናልባት ዘለክን ነገር ንኸተመስግና ክምህረክን ደልዩ ዝኸውን በላ። ንሳ ከዓ ገና ኣመን ኣብዚሕዎ ብምባል ቀፂላ እውን እታ መኪና ምስ ተዋሃበ እንታይ ከም ዝገብራ ተሓቶ። ንሱ ድማ ክሸጣ ምዃኑ ይነግራ እሞ ኣልሃንድራ ከዓ ብስንባደ ንምንታይ ትሸጣ ኢላ ተሓቶ። እቲ መኪና ሸይጡ ንትምህርቲ ክኸፍሎ ምዃኑ እንትነግራ ከዓ ገና መኪና ዘይብልካ ክትተርፍ ትብሎ እሞ ዳንኤል ድማ ዝኾነ ዓብዪ ነገር ንምርካብ ንእሽተይ ነገር መስዋዕቲ ክትገብረለካ ኢሉ መለሰላ። ብመልሱ ዝተገረመት ኣልሃንድራ ድማ ሓቂ ኢኻ እንትትብሎ ንሱ ከዓ
እቲ መኪና ሓፂዮም ከም ዘይወዱን ኣቦኣ ዝመፀሉ ሰዓት ስለ ዝቐረበ እውን ብቕልጡፍ ክኸዱ ከም ዘለዎም ነጊሩ እቲ ምግቢ ምብላዕ ይቐፅሉ። ብኻልእ ገጽ ድማ ኣንድርያ ከም ኣመላ ናብ ሓደ መሸጣ ክዳውንቲ ብምኻድ እቶም ኣብኡ ዝነበሩ ክዳውንቲ ሕማቓት ከም ዝኾኑ ክትዛረብ ጀመረት። እታ በዓልቲ ክዳን ድማ እዚ ኸናበለት እንትተማርፃ ንሳ ግና ብጣዕሚ ዘፅልእ ብምባል ጽቡቕ ክዳውንቲ ክሕዙ ከም ዘለዎም ክትነግራ ጀመረት። ቀፂላ እውን እዚ ክወስድ እየ ብምባል 3 ክዳውንቲ ተልዕል እሞ እታ በዓልቲ ክዳን ከዓ ነቶም ክዳውንቲ ተቐቢላ ሕጂ ትልክዕ እዮም ዲኽንቲ ትብላ ንሳ ግና ብንዕቐት ከም ዘይትልክዖምን እንተዘይኣኺልዋ እውን ኣውፅያ ክትደርዮ ከም ትኽእል ነጊራ ንኽትጥቕልለላ ሓበረትላ። ብድሕሪ እዚ እታ ጓል ተቐቢላ ድሕሪ ምጥቕላላ ሒሳብ ንኽትኸፍል ትነግራ እሞ ኣንድርያ ድማ ብኻርዲ ክኸፍለክ እየ ብምባል እቲ ካርዲ ኣውፅያ ትህባ። ንሳ እውን ተቐቢላ ናብቲ ማሽን ብምእታው እንትትፍትኖ ገንዘብ ከም ዘይብሉ ትነግራ እሞ መሊሳ ንኽተረጋግፅ እንትትነግራ ከዓ ደጊማ ብምፍተን ዋላ ሓደ ገንዘብ ከም ዘይብሉ ነገረታ። ኣንድርያ ድማ ኣቦኣ ከም ዘዕፀወ ስለተረድኣ ኣቦይ እንታይ ኢኻ ጌርካና በለት እንተጉረምርም እታ በዓልቲ ገዛ ድማ ስለዚ ብካሽ ዲኻ ክትኸፍል እንትትብላ ንሳኻ ንሆነ ካሽ የብለይን ብምባል ክትምለስ ምዃና ነጊራ ገዲፋታ ትኸይድ። ብድሕሪ እዚ ኣልሃንድራን ዳንኤልን ነቲ መኪና ሓፂቦም እንትውድኡ እታ በዓልቲ መኪና ብምምፃእ ሓፂቦም ከም ዝበወድኡ ተሓተሙ እሞ ኣልሃንድራ ወይላ እንትምልሰላ ድማ እታ በዓልቲ መኪና ኣብ ጅባኣ ዝነበረ ሳናቲ መውፅያ ብምሃብ ይቕኒን ሌላታ ትኸይድ። በቲ ዝሃበታ ገንዘብ ዝተገረመት ኣልሃንድራ ድማ እቲ ሒሳብና $3 ጥራይ ድዩ ትብሎ እሞ ንሱ እውን እወ ብምባል ሂወትኩም እያ በላ። ንሳ ድማ ብሕርቃን እዚ ፍትሓዊ ኣይኮነን ካብ ሕጂ እውን መኪና ክሓፅብ ኣይደለን ብምባል እቲ ሒዛቶ ዝነበረት ጎማ ኣብ መሬት ተቐሚጣ ተሳናቲ ምንቲ ትህቦ ዳንኤል ከዓ በቲ ኩነታት ክስሕቕ ጀመረ። ኣብ መንጎ እዚ ድማ ኣቦኣ መፅዩ ከመይ ውዒልኩም እንትብሎም ዳንኤል እውን ከመይ ውዒልካ ኢሉ ሰላም ይብሎ እሞ ኣልሃንድራ ሰላምታ ምስ ቀረበትሉ እውን ኣንድርያ በይ ከም ዘላ ይሓቶም። ንሳ ድማ ነቲ ስራሕ ገዲፋ ከም ዝወፀት ትነግሮ እሞ ናበይ ከም ዝኸደት እንትሓታ ከዓ ንሱ ይፈለጥኩን ኢላ መለሰትሉ። ብድሕሪ ኣቦኣ ንዳንኤል ኣልሃንድራ ከመይ ከም ዝሰርሐት እንትሓቶ ንሱ እውን ፍሽኽ ብምባል ጓልካ ጎበዝ ሓፃዊት መኪና እያ ብሎ። ኣብ መንጎ እዚ እውን ሃንደበት ኣንድርያ ብምምፃእ ኣቦይ ንምንታይ ከምዚ ጌርካ ተጓርደኒ በለቶ። ንሱ ድማ ኣይተረዳእኹኹም ብምባል እንታይ ከም ዘጋጠማ እንትሓታ ኣብቲ ካርዲ ዋላ ሓደ ገንዘብ ከም ዘይነበሮን ኣብ ውሽጢ ሓደ ቡቲክ እውን ተዋሪዳ ከም ዝመፀት ነገረቶ። ንሱ ድማ እንዳሰሓቐ ገንዘብ ብቐሊሉ ከም ዘይትረኽቢ ነጊረኪ ነይረ እየ እንትብላ ንሳኻ ባባ በጃኻ ብምባል እዚ ዓብዪ ነገር ኣይትግበሮ በለቶ። ንሱ ድማ ካባይ ገንዘብ እንተደሊኺ ክትሰርሐለኪ ይብላ እሞ ኣንድርያ ግና ኣነ ከመይ ከም ዝስራሕ ፈፂመ ይፈልጥን በለቶ። ንሱ ድማ ድሓን ከመይ ከም ዝስራሕ ክትመሃር ኢኽን ትብላ ንሳ ግና ብሕርቃን ዓዊላ ክመሃር ኣይደልን በለቶ። ንሱ እውን ሓሪቑ ተጠንቀቕ ብምባል ንዓይ ክትፈታተኒ ከም ዘይግባእኪ ኣፀቢቅ ክትፈልጥ ኢኺ ኢሉ ዋላ እኳ እንተነገራ ንሳ ግን እዚ ነገር ኣብ ዘየበቅዕን ኢላ ገዲፋቶም ትኸይድ። ብድሕሪ እዚ ተቦአን እንታይ ዝገብር ዘለኹ እናበለ ክጣዓስ እንትጅምር ኣልሃንድራ ተረጋጋእ ባባ ብምባል ሓደ መዓልቲ ክትመሃር እያ በለቶ። ንሱ ድማ ከምዚ ካበልኪ ስለዚ ንስኺ ተመሃርኪ ኢኽን ትብላ ንሳ እውን እወ ብምባል ብዝግባእ ትምህርቲ ከም ዝወሰደትን ነቲ ቅድሚ ሕዚ ዝገበረቶ ንኹሉ ሕማቕ ፀባያታ እውን ይቕረ ንክገብረላ ተሓቶ። ንሱ ድማ ብምግራም ብጣዕሚ ከም ዝተሓጎሰ እንትነግራ ኣልሃንድራ እውን ቀፂላ ኣብ ኡናም ዝበሃል ናይ መንግስቲ ዩኒቨርሲቲ ክትመሃር ከም ትደሊ ትነግሮ እሞ ንሱ ድማ ስለምንታይ ኣብ ናይ መንግስቲ ክትመሃር ከም ዝሓሰበት እንትሓታ ድማ ናብ ዳንኤል እንዳጠመተት ምስኡ ክትመሃር ከም ትደሊ ነገረቶም። ኣቦኣ ድማ ንዳንኤል ተምሃራይ ምዃንካ ኣይፈልጥን ነይረ ይብሎ እሞ ተምሃራይ ከም ዝኾነ እንትነግረኻ ንኣልሃንድራ ስለምንታይ ኣብ ናይ ግልን ዓብዪ ዩኒቨርሲቲ ክትኣቱ ከም ዘይደለየት ይሓታ። ንሳ እውን ምክንያቱ ኣብ ሂወተይ ዝኾነ ነገር እንተደልየ ባዕለይ ክሰርሕ ከም ዘለኒ ስለተዓዘብኩ እየ በለቶም። ንሱ ከዓ ብመልሲ ኣዝዩ ከም ዝተገረመ ይነግራ እሞ ንሳ እውን ኣመስጊና ቀፂላ እውን ፅባሕ ኣብ ገዛ ምስ ዳንኤል ብሓንሳብ ኮይኖም ንኸፅንዑ ዳንኤል እውን ናብ ገዛ ንኽመፅእ ንኽፈቕደላ ተሓቶ። እቲ ኣቦኣ ድማ ርእሱ እንዳነቕነቐ ቆሩብ ክሓስብ ድሕሪ መፅንሑ ዳንኤል ክመረክ ፍቓደኛ እንተኮይኑ ሕራይ ይብላ። ዳንኤል ተቐቢሉ ኣነ ንኽመፅእ ዋላ ሓደ ፀገም የብለይን ኢሉ ይምልሰሉ እሞ እቲ ኣቦኣ ድማ ፅቡቕ ብምባል እታ መኪና እውን ካብ ሕጂ ንድሓር ናቱ ምዃና የብስሮ።
ዳንኤልን ብታሕጓስ እንተመስግኖ ንሱን ፀገም ከም ዘይብሉ ነጊሩ ንኣልሃንድራ ንኺድ ብምባል ንዳንኤል ተሰናቢትዎ ይኸይድ። ኣልሃንድራ እውን ንዳንኤል ናይ ገዛ ኣድራሻ ሓቢራ ፅባሕ ክፅበዮ ምዃናን ክሕፍራ ከም ዘይብሉን ትነግሮሞ ኣባዓ እውን ደጊሙ ንኺድ ኢልዋ ሕዚ እዋን ትኸይድ ዳንኤልን ብታሕጓስ ክዘልል ጀመረ። ኣብ ዝቕፅል መዓልቲ ዳንኤል ደወል ናይቲ ገዛ እንትድውሎ ኣልሃንድራ ብምምፃእ እቲ በሪ ትኸፍቶሞ ንዳንኤል ምስ ረኣየቶ እውን ብታሕጓስ ፍሽኽ ኢላ ሰላምታ ኣቕረበትሎ። ንሱ እውን ሰላም ኣልሃንድራ እንትብላ ክትመፅእ ኢኻ ኢለ ኣይሓሰብኩን ነይረ በለቶ። ስለምንታይ ከምኡ ከም ዝበለት እንተሓታኻ ምናልባት ሓሳብካ ቀይርካ ክትኸውን ትኽእል ኢኻ ኢለ ስለዝሓሰብኩ እየ በለቶ። ንሱ ድማ ሓሳቡ ከም ዘይቀየረን ብዛዕባ ሕማቕ ከም ዘይሓሰበን ይነግራሞ ከመይ ከም ዝሓስባ እንተሓቶኻ ክትምሃር ትደሊ ጓል ገይሩ ከም ዝሓስባን መፅሓፍቲ እውን ሒዙላ ከም ዝመፀን ብምንጋር ትምህርቲ ተመዝጊባ እንተኮይና ይሓታ። ንሳ ድማ እወ ብምባል ንኽኣቱ ትሕብረሉ እሞ ናብ ውሽጢ እንተኣትኻ ንቡኣ ሰላምታ ኣቕረበሉ። ንሱ እውን ካብ ኮፍ ዝበለሉ ብምትሳእ መሊሰ ዝረኽበካ መሰለኒ ነይሩ ብምባል ቀፂሉ እውን በታ ዝሃቦ መኪና ከም ዝመፀ ይሓቶ እሞ ነሱ ድማ እታ መኪና ከም ዝሸጣን እቲ ገንዘብ እውን ንትምህርቱ ዘድልዮ ነገር ከም ዝኸፈለሉን ብዝግባእ ትምህርቱ ክመሃር ከም ዝደልን ነገሮ። ንሱ ድማ ብኣድናቆት ብጣዕሚ ዝገርም ውሳነ እዩ እንትብሎ ኣልሃንድራ እውን ኣብ መጎቢ ምእታው በጃኻ ባባ ኢላ እቲ ናይ ንግዲ ምኽርኻ መሊስካ ከይትጅምሮ በለቶ። ንሱ ድማ ሕራይ ብምባል ናብ ክፍለይ ክኸይድ ኢልዎም ገዲፍዎም ይኸይድ። ብድሕሪ እዚ ኣልሃንድራ ስለዚ መጻኻ የመስግን ብምባል ነቲ መጽሓፍ ተቐቢላ ዝኾነ ነገር ከም ፀልካ ኢላቶ ትኸይድ። ተመሊሳ ብምምፃእ እውን እቲ ዘዳለውትሉ ህያብ ሃበቶ። እንታይ ምዃኑ እንተሓታኻ ንኽኸፍቶን ንዘለኣለም እውን በቲ ዝሃበቶ ህያብ ክዝክራ ከም ዝኽእል ሓበረትሉ። ተቐቢሉ እንትኸፍቶኻ ዲያሪ ስለ ዝነበረ ብምምስጋን ኣነ እውን ሒዘልክ ዝመጻኹ ህያበለኒ ኢሉ እቲ ሒዙላ ዝመፀ ናይ ክሳድ ብምውፃእ እዚ ዋላ እኳ ንእሽተይ ነገር እንተኾነ ኮይኑ ግና ብምሉእ ልበየ ዝበክ ዘለኹ በላ። ቀፂሉ እውን ነቲ ሃበል ኣብ ክሳዳ ክኣስረላ ጀመረ። ኣብ መንጎ እዚ ኣንድርያ ብምምፃእ ብንዕቐት እዚ መኪና ሓፃቢ ኣብዚ እንታይ ይገብረሎ ትብል እሞ ኣልሃንድራ ድማ በጃኻ ኣንድርያ ብምባል ነገር ከይትጅምርን ትብላ ንስኻ ሕማቕ ኣመል ከም ዘለዎ እንዳፈለጥኪ ንምንታይ ናብ ገዛ ሒዝኪ መፂኺ በለታ። ኣልሃንድራ ኸ ከምቲ ባባ ዝበለኪ ሰቂልኪ ናይ ባዕልኺ ስራሕ ኣለሽ እንት ትብላ ንሳ ግና ነቦይ ብኸመይ ሓሳቡ ከም ዘቐይሮ ይፈልጥ እየ ብምባል ንስኺ ግን ነዚ ወዲ ፈትዮ እየ ጥራይ ከይትብልኒ በለታ። ኣልሃንድራ ድማ ንሱ ንዓኺ ዝምልከት ኣይኮነን ትብላ እሞ ኣንድርያ ኸ ንስኺ ኩሉ ግዜ ኣብ ሂወትካ ሕማቕ ውሳነ ምስ ወሰንኪ ኢኺ ብምባል ከም ናታ ዓይነት ወዲ ፈፂማ ክገጥማ ከም ዘይትደሊ ብምንጋር ክትኸይድ እንተትፍትን እቲ ኣቦን ኣብ ላዕሊ ኮይኑ ነዚ ክሰምዕ ስለ ዝፀንሐ ንኣንድርያ እቲ ሕማቕ ውሳነ ዝውስን ዘሎ ሰብ ንስኺ ኢኺ በላ። ንሳ ግና ዋላ ሓደ ነገር ከም ዘይበለት ንምምሳል ሰቂላ ባባ እንትትብሎ ንሱ ግን ካብ ሕጂ ስራሕ ክትሰርሕ ከም ዘለዋን እንተ ዘይኮይኑ ግን ኩሉ ዘለዋ ነገር ክቕበላ ምዃና ሓበረላ። ንሳ ድማ ብሕርቃን ባባ ከምኡ ይትበለኒ እንትትብሎ ንስኻ ደጊማ ክብሎ እየ ብምባል ስራሕ ክትእልሽ ከም ዘለዋን ብቕልጡፍ እንተዘይጀሚራ እውን ተመሊሳ ናብዚ ገዛ ክትመፅእ ከም ዘይብላ ነገራ። ኣንድርያ ኸ መስከንከን እንዳበለት ስራሕ ኣበይ ከም ትእልሽ እንትትሓቶ ንሱ ግና ብዛዕባኡ ንዓይ ዘይኮነስ ንዓኺ ዝምልከት ኢሉ ሕጂ ክትኸደለክ እናበለ ካብቲ ገዛ ከባድራ ጀመረ። ብድሕሪ እዚ ኣልሃንድራ ኣንድርያ ክትመሃር ኣለዋ እንትትብል ዳንኤል ድማ ብቕልጡፍ ስራሕ ከም ትረክብ ተስፋ ይገብር በላ። ቀፂሉ እውን እቲ ዝሃባ ብህብቶ ናይ ብሓቂ ፈትያቶ እንተኮይና ይሓታ እሞ ንሳውን ፍሽኽ ብምባል ከም ዝፈተወቶ ነጊራ መስገነቶ። ቀፂላ እውን ንስኻ ዓብዪ ልቢ ዘለካ ወዲኻ ብምባል ናብዚ ንኽትመፅእ ዝዓደምኩኻ እውን እዚ ነገር ኣቐዲመ ስለ ዝፈለጥኩ እየ እናበለት ናብኡ ቀሪባ ክትስዕሞ እንትትፍትን ከንደበት ኣቦኣ ይመፅእ እሞ እንታይ ይገብሩ ከም ዘለዉ ይሓቶም። ንሳ ድማ ብስምባደ ዋላ ሓደ ከም ዘይተፈጠረ እንትትነግሮ ንሱ ኸ ናብ ዳንኤል እንዳጠመተ ኣነ ክሳብ ዝፈልጦ ናብዚ ዝመፃኻሉ ምክንያት ብሓንሳብ ንኽተፅንዑ እምበር ፍቕሪ ንኽትፃወት ኣይኮነን በሎ። ኣልሃንድራ ተቐቢላ እወ ባባ ብምባል ልክዕ ኣለኻ እንትትብሎ ንሱ ኸ ኣብ መንጎ ክልቲኹም እንታይ ዓይነት ርክብ ዘሎ በሎም። ዳንኤል እውን መሓዙት ጥራይና ኢሉ እንትምልሰሉ ንሱ ድማ ብጥርጣረ ተስፋ ይገብር ይብሎም እሞ ኣልሃንድራ እውን ሽዑ ንሽዑ ንዓናይ ነፅንዕ ኢላ ካብቲ ክፍሊ ሒዛቶ ትወፅእ። ብድሕሪ እዚ እቲ ኣቦኣ እዚ ኩሉ ናተይ ጌጋ እናበለ ክናሳሕ ጀመረ። ብኻልእ ገጽ ድማ
ኣንድርያ ናብቲ ቡቲክ ብምኻድ ከመይ ውዒል ክትብላሞ እታ በዓልቲ ቡቲክ ድማ ከመይ ውዒልኺ ብምባል እንታይ ክትባ ከም ትደሊ ትሓታ። ኣንድርያ ድማ ሰራሕተኛ ትደሊ ከም ዘለኺ ስለዚ ሰማዕኹ የመፅእ ዘለኹ ትብላሞ ንሳ እውን እዎ ብምባል እቲ ክሰርሕ ዝደሊ ሰብ መን እዩ ትብላ። ኣንድርያኻ ኣነ እየ ብምባል ናይ ብሓቂ ስራሕ ከም ትደሊ ነገረታ። እታ ጓል እውን ትቐልድ እየ ክዘለኽ እንትትብላ ኣንድርያ ድማ ብሕርቃን ብዛዕባ ዝኽፈላ ገንዘብ ከም ዘይትግደስን ስራሕ ጥራይ ከም ትደሊ እንትነግራ እሞ ንሳ ድማ ሕራይ ክቆፅረክ እየ ብምባል መወልወሊ ሒዛትላ ብምምፃእ በዚ ክትጅምር ከም ትኽእል ትነግራ። ኣንድርያ በቲ ስራሕ እንዳተፀየፈት ነቲ ገዛ ክትፀርጎ ምዃና እንትትሓታ ሳውን እዎ ብምባል ነቲ መወልወሊ ልዕላ ሃበታ። ብድሕሪ እዚ ዳንኤልን ኣልሃንድራን ኣብ ደገ ኮፍ ኢሎም እንከለዉ ዳንኤል ኣብ ቅድሚ ቦኣ ኣዝዮም ተቐራሪቦም ከም ዝነበሩ እንትነግራ ነሳ ድማ ግን ምንም ሕማቕ ነገር ይገበርና እንትብሎ እሞ ኣቦኺ ግን ኢሉ እቲ ነገር ደስ ከም ዘይበሎ ክነግራ ዋላ እኳ እንተፈተነ ንሳ ግን ዕድል ከይሃበት ብቁልጡፍ ኣብ ከንፈሩ ሰዓመቶም። ቀፂላ እውን ድምፂ ከይተሰምዕ ኢላ መሊሳ ክትስዕሞ ጀመረት።